ሰላም ክቡራት ተኸታተልቲ STV፣ ከመይ ቀኒኹም? ከምቲ ኣብ ዝሓለፈ መደብና ዝሓበርናኩም፣ ንሎሚ እውን ምስ ጉዳይ ዜግነትን ሓደስቲ ሕግታትን ዝተሓዝ ዝሰደድኩምልና ሕቶታት፣ ካልእን ኣገዳሲ ዝበልናዮ ተወሰኽቲ ሓበሬታታትን ኣዳሊናልኩም ኣለና። ሰናይ ምክትታል። ንመደባትና ብቐረባ ምክትታል ክጥዕመኩም ምእንቲ፣ ከም ኩሉ ግዜ ሳብስክራይብ ክትገብሩን ናብ ኩሉ ክባጻሕ ድማ ሼር፣ ላይክ ክትገብሩን ንዕድመኩም። ኣብ ዝመጽእ ግዜ መንግስቲ ኖርወይ ኣብ 2022 ዘተኣታትዎም ዘሎ ዝተፈላለዩ ሓደስትን ዝተመሓየሹን ሕግታት፣ ብፍላይ ድማ ኣብ ኣሰራርሓ ናይ ድሕነት ቆልዑ ማሕበር ወይ ድማ ባርነቫርነ ሪፎርም ዝገበርዎን ኣብ ኣገልግሎት ጥዕና ዝተኣታተዉ ዘለዉ ሓደስቲ ሕግታት፣ ሚኒስትሪ ትምህርቲ ዘተኣታትዎም ዘሎ ለውጥታት፣ ብፍላይ ድማ ኣብ መውዓሊ ህጻናትን ሎነካሳን ዝተሓሓዝ ዝወፀ ሓደስቲ ሕግታት ካልእን ዝድህስስ መደባት ከነዳልወልኩም ኢና። እተን ሕቶታት እምበኣር ከም ዝስዕብ ይመስላ። እታ ቀዳመይቲ ሕቶ፣ ዜግነት ዝሓትት እቲ ስደተኛ ይመስለኒ፣ ምኽንያቱ ወዲ ሃገር ዜግነቱ ውሑስ ስለ ዝኾነ። እቲ ን8 ዓመት ዝተናውሓሉ ንስደተኛ ዶ ኣይኮነን? ግን ከኣ ስደተኛ ኣብ ሻብዓይ ዓመቱ ክሓትት ከም ዝኽእል ኣብ ቦትኡ እዩ ዘሎ ትብል ኣለኻ። ናይ ስደተኛ 7 ዓመት ኣብ ቦትኡ እንድሕር ኣሎ ኮይኑ፣ ናተይ ሕቶ እቲ ን8 ዓመት ዝበሃል ዘሎ ንመን እዩ? እቲ ካልኣይ ሕቶ ድማ እቶም 6 ዓመት ክሓቱ ዝኽእሉ መን እዮም? እንድሕር ስደተኛ ሙሉእ ስራሕ ረኺቡ ንዓመት ሙሉእ ግብሪ እንተኸፊሉ ንዜግነት ዝሓትት እንድሕር ኮይኑ፣ እቲ ኣብ 7 ዓመት ንዜግነት ዝሓትት ከ እንዳተሓገዘ ዝነብር ድዩ ዋላ ስራሕ ዘይብሉ ድዩ? ክቡር ሓወይ ኣስፋሕ ኣቢልካ እንተተቕርባ ንብዙሓት ምጠቐመት እብል። ቀጽሎ፣ ኣብ ስራሕካ ዓወት ይምነየልካ። መልሲ ናይዚኣ ሕቶ፣ ቀዳማይ ነጥቢ፣ ኣብ መንጎ ስደተኛታትን ወጻእተኛታትን ፍልልዩ ክንሪኦ ኣገዳሲ እዩ። ስደተኛታት ክንብል ከለና ወይ ከዓ ኣሲል ሶከር ዝበሃል ኮይኑ፣ ሓተት ዕቑባ ኮይኖም ዳሕራይ ናይ ስደተኛ ወይ ከዓ ፍሊክትኒንግ ስታተስ ዝረኸቡ እዮም። ወጻእተኛ ዝበሃል ግን ብሓፈሻ ብዝተፈላለየ ምኽንያት ከም ኣብነት ብስራሕ፣ ብመርዓ፣ ብትምህርቲ ወዘተ በዚ መንገድታት ኣቢሎም ናብ ኖርወይ ዝኣትዉ እዮም። እምበር እቲ ናይ 7 ዓመት ገደብ ግዜ ዝበሃል ዘሎ ንስደተኛታት እዩ። እቲ 8 ዓመት ገደብ ግዜ ዝኸውን ዘሎ ድማ ንወጻእተኛታት እዩ። 6 ዓመት ገደብ ግዜ ዝበሃል ዘሎ ድማ ንወጻእተኛ ይኹን ወይ ንስደተኛ ስራሕ ሃልይዎም፣ እኹል ኣታዊ ሃልይዎም፣ ግብሪ እናኸፈሉ ዝጸንሑ ሰባት ይኸውን ኣሎ ማለት እዩ። እታ ካልኣይቲ ሕቶ ከምዚ ትመስል። ንዝሃብካና ሓበሬታ የመስግን። ሕቶይ ደረጃ ቋንቋ ክእለት ብዘየገድስ ጥራይ ኣብ ውሽጢ 6 ዓመት 1 ዓመት ግብሪ እናኸፈልካ ዝሰርሕካ ክትከውን ከለኻ ንዜግነት ከተመልክት ትኽእል ዶ ዝብል እዩ። መልሲ፣ 6 ዓመት ጌርካ እኹል ኣታዊ ሃልዩካ ግና ካልኦት ቅጥዕታት ምስ ዘይተማልእ ዜግነት ክትሓትት ኣይትኽእልን ኢኻ። ብሓጺሩ እቲ ናይ ኣታዊ ቅጥዒን ካልኦትን ከተማልኦም ኣለካ። እቶም ካልኦት ከተማልኦም ዘለካ ቋንቋ ኖርወይ ስልጠና ወይ ከዓ ጉሸንት ኖሽክ ኦፕላሪንግ፣ ኣቱ ደረጃ ናይ ምዝራብ ቋንቋ ኖሽክ ወይ ከዓ ኖሽክ ሙንትሊ ፖ ሚኒሙም ኒቮ 2፣ ከምኡውን ሕብረተሰባዊ መጽናዕቲ መርመራ ወይ ከዓ ዜግነት ምሕታት ዝውሰድ መርመራ፣ ሳምፉንስ ኩንስካፕ ፈተና ብኖሽክ ማለት እዩ፣ ስታትስቦርገር ፕሮቨን ብኖሽክ ክትወስዶ ኣለካ። እዚ ከም ዝሓለፍና መረጋገጺ ዶኩመንት ሒዝና ምስቲ ናይ ኣታዊ ቅጥዕታት ካብ ስካተኢታተን ረኺብና ከነመልክት ንኽእል ኢና። ሳልሳይ ሕቶ ከምዚ ዝስዕብ ይብል። ክቡር ሓወይ፣ ሕቶ ክሓተካ ደልየ ኣለኹ። ኣታዊኻ ክንደይ ክኸውን ኣለዎ ማለት እዩ? እቲ ስካት እንዳኸፈልካ ወይ ከዓ ግብሪ እንዳኸፈልካ ንዓመት ዝሰራሕካዮ ምስ እንኮላይ 3 ወርሒ እንተተሪፍካ ን6 ዓመት ክትመልእ ማለት እዩ፣ ሶክ ክትገብር ትኽእል ዲኻ? የቐንየለይ። መልሲ፣ ብመሰረት ናይ UDE ወብሳይት ሰፊሩ ዘሎ 6 ዓመት ምስ ገበርካ ንዜግነት ከተመልክት ክትክእል ሰለስተ ዕጽፊ ናይቲ መባእታዊ ደሞዝ ዝበሃል ኣታዊኻ ክህልወካ ኣለዎ። እቲ መባእታዊ ዝበሃል ዘሎ ብመሰረት ግንቦት 2021 ዝወፀ ሕጊ 319,197 እዩ። መልሲ ነታ ካልኣይቲ ሕቶ ድማ ኣቐዲምካ ማለት 6 ዓመት ከይመላእኻ ሶክ ምስ ትገብር ምናልባት እቲ ጉዳይካ ቀልጢፉ እንተተራእዩ ኣብ ዘይግዚኡ ኣመልኪቱ ተባሂልካ ክትንጸግ ትኽእል ኢኻ። እዚ ማለት ግዜኻን ገንዘብካን፣ እቲ ገንዘብ ዝበሃል ዘሎ 6,500 ክሮነር ማለት እዩ፣ ክትከስር ትኽእል ኢኻ። ዝበለጸ ኣብ ግዜኻ ከተመልክት እዩ። ብመጋቢት ሓድሽ ሕጊ ክጸድቕ እዩ ይበሃል ኣሎ። ማለት እቲ A2 ዝነበረ ናብ B1 ከሰጋግርዎ እዮም። እንተ ደኣ ቪደረጎንደ ወዲእኻ ኸ ይምልከተካ ድዩ እዚ ጠለባት? ንጹር መዓልቲ እኳ እንተዘይተነግረ ካብ መጋቢት ንደሓር ገለ ለውጥታት ክትግበር እዩ። ብሓፈሻ ሰለስተ ለውጥታት እየን ዘለዋ፣ ከም ዝስዕባ እየን። ናይ ቋንቋ ደረጃ ናይ ምዝራብ ክእለት ከም ዝሓታት ዝበሎ ካብ A2 ናብ B1 ክሰጋገር እዩ። እቲ ናይ ቋንቋ ስልጠና ወይ ከዓ ኖርሽኮፕላሪንግ ወይ እውን ናይ ሕብረተሰብ ስነ ፍልጠት ሳምፉንድስኩንስካፕ ዝሕተት ዝነበረ ጠለብ ክተርፍ እዩ። እቲ ናይ ቋንቋ ቅጥዒ ብዝተፈላለዩ ካብ ቁጽጽርካ ወጻኢ ዝኾኑ ግላዊ ምኽንያታት ወይ ድማ ብሰንኪ ጥዕና ምኽንያት ተራእዩ ብቑዕ መረጋገጺ ምስ ዝቐርብ እቲ ኣመልካቲ ናይ ቋንቋ ደረጃ B1 ከማልእ ኣየድልዮን እዩ። እዚ ዝበሃል ዘሎ B1 ምስ ካልኣይ ደረጃ ወይ ከዓ ቪደረጎንደ ትምህርቲ ዝውሰድ ናይ ቋንቋ ትምህርቲ ማዕረ ምዃኑን ወይ ዘይምዃኑን ግን ኣይተነጸረን ዘሎ። እታ ራብዐይቲ ሕቶ ብኖሽክ ጽሒፉ ኣሎ። Takk bror, jeg vil spørre deg hvis jeg bodde 5 år i Norge, og så jeg byttet jobbe for 3 år siden. Jeg må vente 6 år. እንታይ እዩ ዝብል ዘሎ? ኣብ ኖርወይ ን5 ዓመት እንተተቐሚጠ፣ ስራሕ ድማ ቅድሚ 3 ዓመት እንተቐይረ 6 ዓመት ድዩ ክጽበ ዘለኒ ይብል ኣሎ። እቲ ዘገድስ ኣብታ ሓምሸይቲ ዓመት ሰሪሕካን ዘይሰሪሕካን እምበር እቲ ቅድሚኡ ዝነበረ ግዜ ስራሕ ነይርካ ኣይነበረካን ብዙሕ ዘገድስ ኣይኮነን። ስለዚ እታ ሓምሸይቲ ዓመት ግን ንሓደ ዓመት ሙሉእ ዝሰርሕካ ኮይንካ፣ ንዓመት ሙሉእ ግብሪ ዝተኸፍለ እንተሃልዩ መረጋገጺ፣ ከነመልክት ንኽእል ኢና። እታ ትቕጽል ሕቶ ከምዚ ትብል፣ ኣነ ጥራዩ ኣታዊ ዘለኒ። 6 ዓመት ምስ መላእኩ ኣነ ጥራይ ድየ ከመልክት ዝኽእል ወይስ ስድራይ እውን ምሳይ ሓቢሮም ከመልክቱ ይኽእሉ እዮም? መልሲ፣ እቲ እቶት ሃልይዎ ግቡእ ግብሪ እናኸፈለ ዝጸንሐ ሰብ ጥራይ ከመልክት ዝኽእል። ግን መልሲ ምስ ረኸብካ፣ ዜግነት ምስ ተቐበልካ፣ ብድሕሪኡ ግዜ ንስኻ ዜጋ ብምዃንካ እቶም ካልኦት ምስ ግዜኦም ተጸቢዮም ከመልክቱ ይኽእሉ እዮም። ናይ መወዳእታ ሕቶ ከምዚ ትብል፣ ኣነ ኣብ ሽወደን፣ ሰበይተይ ምስ ደቅና ግና ኣብ ኖርወይ እያ ትቕመጥ። ኣብዚ እዋን ስራሕ ረኺበ ይሰርሕ ኣለኹ፣ ኣታዊ እውን ኣለኒ። መንበሪ ፍቓድ ናይ ሽወደን ኣለኒ፣ ዜግነት ግን የብለይን። ኣብ ኖርወይ ዜግነት ከመልክት ይኽእል ዶ ትብል እያ። እታ ሓጻር መልሲ ናይዚ ኣይትከኣልን እያ። እቲ ዜግነት ከመልክት ዝኽእል ኣብ ኖርወይ ን6 ዓመት ወይ ልዕሊኡ ዝተቐመጠን፣ ናይ ኖርወይ መንበሪ ፍቓድ ዝጸንሖን ሰብ፣ እኹል ኣታዊ ሃልይዎ ግብሪ ድማ ንመንግስቲ ኖርወይ ከእቱ ዝጸንሐ ሰብ እያ ትምልከት። ክቡራት ሰማዕትና፣ ንሎሚ ዳልናልኩም ዝነበርና መደብ እዚ ዝተኸታተልኩሞ እዩ ነይሩ። ኣብ ዝመጽእ ግዜ መንግስቲ ኖርወይ ኣብ 2022 ዘተኣታትዎም ዘሎ ዝተፈላለዩ ሓደስቲን ዝተመሓየሹን ሕግታት፣ ማለት ኣብ ኣሰራርሓ ናይ ድሕነት ቆልዑ፣ ባርነቫርን፣ ኣብ ኣገልግሎት ጥዕና፣ ሚኒስትሪ ትምህርቲ ዘተኣታትዎም ዘሎ ለውጥታት፣ ብፍላይ ድማ ኣብ መውዓሊ ህጻናት፣ ከምኡውን ልቓሕ ንትምህርቲ ወይ ከዓ ሎነካሳ ዝወፀ ሓደስቲ ሕግታትን ዝድህስስ መደብ ክህልወና እዩ። ክሳብ ዝመጽእ ግዜ ሰላም ንዓኹም።